ሰላም ከመይ ትኾኑ ዝኸበርኩም ተኸታተልቲ መደብና ኣሎ መዕለ ዝተዳለዎ ዜናዊ መሰናዶታት እዩ ዘመፅአኩም ኣለኹ ምክታልኩም ብክብሪ ዕድም 10 ኤርትራውያን ኣትለታት ንካልኦት ሃገራት ተወኪሎም ኣብ ውድድር ኦሎምፒክ ፓሪስ 224 ክቐርቡ ምዃኖም ተገሊፆም ብዝተፈላለየ ምክንያታት ካብ ኤርትራ ድሕሪ ምውፅኦም ዕቑባ ንምሕታት ኣብ ዝተረፍሎን ሃገራት ዕዉታት ስፖርተኛታት ዝኾኑ 10 ኤርትራውያን ነተን ዝነብሩለን ወይ ዜግነት ዝወሰዱለን ሃገራት ብምውካል 26 ሓምለ ብዝኽፈት ውድድር ኦሎምፒክ ፓሪስ 224 ክሳተፉ እዮም እዞም ናይ ካልእ ሃገር ተደራቢ ዜግነት ዘለዎም ሚኒማ ዘምፅኡ ክልተ ደቂ ኣንስትዮ ዝርከቦም 10 ኣትሌታት መቕደስ ወልዱ ኣብ 10,000 ሜትሮን ማራቶንን ንፈረንሳ ወይ ንቐላቲ ኣብ 5,000 ከምኡውን 10,000 ሜትሮን ሕብራት መንግስታት ኣሜሪካ ዓወት ኔፍታሌም ኣብ 5,000 ሜትሮን ኖርወይ ኤፍሬም ግደይ ኣብ 10,000 ሜትሮን ኣየርላንድ ፊልሞን ኣብርሃም ኣብ 10,000 ሜትር ንጀርመን ዘረኣይ ክብሮም ኣብ 10,000 ሜትር ከምኡውን ማራቶን ንኖርወይ ተኽለወይ ንገብረ የሱስ ኣብ ማራቶን ንጋንታ ስደተኛታት ሳሙኤል ፍትዊ ኢዮ ፋኑኤልን ከምኡውን ታደሰ ኣብርሃም ኣብ ማራቶን ብቕደም ሰዓብ ንጀርመን ኢጣልያ ስዊዘርላንድን ወኪሎም ክቐርቡ እዮም ኤርትራ ኣብ ኦሎምፒክ ፓሪስ 224 4 ደቂ ኣንስትዮ ዝርከቦም 14 ስፖርተኛታት ክትውከል ምዃና ኣቐዲሙ ተሓቢሩ እዩ ኣብዚ ኣብ 26 ሓምለ ክሳብ 11 ሓሰ ውድድር ከተማ ፓሪስ 33 ውድድር ፀወታ ኦሎምፒክ ኤርትራ ኣብ ዓውደ ኣትለቲክስ ብ10 ስፖርታውያን ክትውከልን ከላ መርበብ ሓበሬታ ወርልድ ኣትለቲክስ ዝተረኽበ ዝርዝር መረዲእታቱን ኣረጋጊፅዎሎም ኣብ ርእሲ እዚ ክልተ ብቕድ ምሽክለታ ምሕምባስ ኣብዚ ዓለም ለኻዊ ብሃንቀውታት ፅበዮ ዘላ ውድድር ኦሎምፒክ ክትሳተፉ እዮም ኣብዚ ውድድር ዘሳትፍ ብቕዓት ዝረኸበት ኣትሌት ናዝሬት ወልዱ ብዓንቀፅ 2.4 ሕጋጋት ፀራ ሓይሊ ዝህብ መድሃኒት ጥሒሳብ ዝብል ክሲ ጉዳያ ክሳብ ዝምርመር ንግዜኡ ተቐፂዓ ምህላዋ ክሳብ ዝእዋን እዚ ተሳትፎኣ ኣይተረጋገፀን ፕሬዚደንት ደቡብ ኮርያ ንዲፕሎማት ሰሜን ኮርያ ነበር ከም ዝመዘዘ ተገሊፆም ታይ ዮንግሆ ብፕሬዚደንት ዩን ሱክዩል ምክትል ሚኒስትር ኮይኑ ተመዚዙ ዘሎ ኮይኑ ዮንግሆ ብ 2016 ናብ ደቡብ ኮርያ ዘሰለመ ኮይኑ ኣብ ለንደን ኣብ ዝርከብ ኤምባሲ ሰሜን ኮርያ ዝሰርሕ ዝነበረ ዲፕሎማት እዩ ፕሬዚደንት ደቡብ ኮርያ ነዚ ዋና ፀሓፊ ኣማኻሪ ቤት ምክሪ ሰላማዊ መጠረናፍ ገይሪ ሽሞ ዘሎም እቲ ሕፅን ፕረዚደንት ዩን ሱክ ኢል ዳግማይ ውህደት ኮርያ ንምርግጋእ ዝሕግዝ ናይ ፖሊሲ ለቦዋታት ከም ዘቕርቡን ይንጋር ደቡብ ኮርያ ፀረ ፒዮንግያንግ ወረቓቕቲ ምዕዳለ ሓድሽ ወጢር ፈጥሪ ይብሉ ዘሎ እዋን እዩ እዚ ዲፕሎማት ኣብ ደቡብ ኮርያ ዓብ ስልጣንን ሽመትን ተዋሂብዎ ዘሎ ፒዮንግያንግ ብ 2016 ናብ ደቡብ ኮርያ ዝመፀ ዲፕሎማት ዝነበር ከዳዒላ ዝነፀገቶ ኮይናት ሰብ ሃብቲ መንግስትን ካልእ ገበናትን ብምዝራፍ ዝድለ ምዃኑን ሓቢራ ነይራ ዮንግሆ ኣብ ሰሜን ኮርያ ኣውፅኢ ናብ ደቡብ ኮርያ ኣትዩ ዝለዓለ ስልጣን መንግስቲ ዝረኸበ ቀዳማይ ሰብ ኮይኑሎም ብፍላይ ኣብ 1990ታት ድሕሪ ዘጋጠመ ከቢድ ጥሜታ ሸሓት ዝቕፀሩ ሰሜን ኮርያዋን ናብ ደቡብ ኮርያ ተሰዲዶም እዮም ኣሶሽትድ ፕረስ ተወሳኺ ሰኦል ንሰሜን ኮርያ ኣብ ስልጣኖም ዝመፁ ሰባት ናብ መንበር ኣባይቲ ናይ ስፍራ ገንዘብ ካልእ ደገፍን ክትገብር ከም ፀናሕት የዘኻኽር ዝሓለፈ ሰንበት ዓመታዊ ፅምብል ናይቶም ኣብ ሰሜን ኮርያ ናብ ጎረቤት ሃገር ደቡብ ኮርያ ዝመፁ ሰባት ኣብ ዝተካየደሉ እዋን ፕሬዚደንት ዩን ሱል የዩ መንግስቲ ናብራ ሰሜን ኮርያዋን ንምምሕያሽ ዝገብሮ ደገፍ ክሕይል ምዃኑ ተገሊጹ ነይሩ እዩ መብዛሕትኦም ሰበስልጣናት ዝመፁ ደቂ ኣንስትዮ ሰሜን ኮርያ እኳ እንትኾና ኣብ ዝቐረበ እዋን ግን ቁፅሪ ናይቶም ካብ ስልጣኖም ዝመፁ ዘለዉ ደቂ ተባዕትዮ ምሁራትን ፖለቲከኛታትን እናወሰኸ ይኸይድ ኣሎ ኣብ ሃገረ ኪባ ኣብ ዝርከብ ኤምባሲ ሰሜን ኮርያ ኣማኻሪ ፖለቲካዊ ጉዳያት ዝነበረ ካልእ ዜጋ ዝሃገር እውን ኣብ ሕዳር 2023 ካብ ስልጣኑ ተኣልዩ ናብ ደቡብ ኮርያ ከም ዝኣተወ ትማሊ ኣብ ዝነበረ ዜናና ገሊፅና ኢና ኣብ ኣሜሪካ ድሕሪ ፈተነ ቅትለት ፕረዚደንት ነበር ዶናልድ ትራምፕ ሕጁ ንፕረዚደንት ጆ ባይደን ክቐትሎ ኢሉ ዘፈራርሐ ሰብ ኣብ ትሕቲ ቀይዳኣት እዩ ኣብ ወርሒ ሕዳር ክካየድ ተመዲቡ ዘሎ ፕረዚደንታዊ ምርጫ ኣሜሪካ ብቐጻሊ ሓደስቲ ክስተታት የተኣናግድ ኣብ ዘሎ እዋን ኣብ ልዕሊ ሕፁይ ዲሞክራት ፕረዚደንት ጆ ባይደን ናይ ሞት ምፍርራሕ ዘምፀአ ጥርጡር ኣብ ትሕቲ ቀይዳኣት ኢሎም ብመሰረት ፀብጻት ማዕከናት ዜናት ሃገር ወዲ 39 ዓመት ዝኾነ ካብ ፍሎሪዳ ዝመፀ ፓትሪክ ንፕረዚደንት ጆ ባይደን ክቐትሎ ምዃኑ ይፈራሪሖም እዚ ዝተፈላለዩ ገጻት ማሕበራዊ መራኸቢታት ተጠቂሙ ንፕረዚደንት ጆ ባይደን ክቐትል ምዃኑ ዘፈራርሐ ጥርጡር ኣብ ትሕቲ ቀይዲ ፖሊሳት ኢሎም ጀሰን ብዘይካቲን ፕረዚደንት ዝተፈላለዩ ካልኦት ሰብ ስልጣን እውን ክቐትሎም ምዃኑ ዘጠንቀቕ
ፕሬዚደንት ጆ ባይደን ኣብ ፍሎሪዳ ኣብ ዝርከብ ሕክምናዊ ትካል ምርመራ ጥዕና ኣብ ዝግበረሉ ዝነበረ እዋን ንምቕታል መደብ ከም ዝነበረ ተገሊጹ ዘሎ። ዝሓለፈ ቀዳም ፕሬዚደንት ዝነበረ ዶናልድ ትራምፕ ሕጹይ ሰልፊ ሪፓብሊካን ኣብ ግዛት ፔንስልቬንያ ፈተነ ቅትለ ተኻይድሉ ነይሩ እዩ። ኣብ ሞት ብፀቢብ ዘምለጠ ዝንገረሉ ትራምፕ ቀሊል መጉዳእቲ ከም ዝበፅሖን ሕክምናዊ ክንክን ምስ ተገብረሉ ኣብ ኣደባባያት እውን ተራእዩ። ሃገረ ዩክሬን ክወሃባ ዝፀንሐ ወታሃደራዊ ሓገዝ ጀርመን ብፍርቂ ክገድል ምዃኑ ተገሊጹ። ጀርመን ካብ ዝመፅእ ዓመታት ሒዛ ነቲ ዓመታዊ ንዩክሬን ተበርክቶ ዝነበረት ወታሃደራዊ ሓገዝ ዳርጋ ብፍርቂ ከተጉድሎ ምዃኑ ሓቢራ። ጀርመን ኣብቲ ሎም ዓመት ዘውፃቶ እማመ ባጀት ኣብ ዝመፅእ ዓመታት ሒዛ ነቲ ንዩክሬን ተበርክቶ ዝነበረት ወታሃደራዊ ሓገዝ ካብ 8 ቢልዮን ዩሮ ናብ 4 ቢልዮን ዩሮ ከተጉድሎ እያ። ሚኒስትሪ ፋይናንስ ጀርመን ክርስቲያን ሊንደን ኣብዛብ መግለፂ ቁጠባ ዩክሬን ንመፃእ እውን ውሑስ ኮይኑ እዩ ዘሎ ኢሉሎ። እቲ ሚኒስትር ኣባላት ጉጅለ 7 ካብቲ ደስኪሉ ዘሎ ገንዘብ ሩስያ ዝርከብ 50 ቢልዮን ዶላር ወለድ ንዩክሬን ክወሃብ ብውሳነን ከም መርትዖ ብምቕራብ ብዛዕባ ወስነት ቁጠባ ዩክሬን ዝገለፀ። ጀርመን ድሕሪ ኣሜሪካ ዝበዝሐ ንዩክሬን ወታደራዊ ሓገዛት እተበርክት ሃገር እያ። ጀርመን ኣብ 2024 ንዩክሬን 7.5 ቢልዮን ዩሮ ዝግመት ወታደራዊ ሓገዝ ኣበርኪታ። ሃገራት ኤሮፓ ትራምፕ ናብ ስልጣን ተመፂት ኣሜሪካ ንዩክሬን ትህቦ ሓገዝ ከጉድሎ ወይ ፈፂሞ እንዶ ከብሎ ይኽእል ዝብል ስጋኣት ኣለውን። ሩስያ ብየካቲት 2022 ኣብ ልዕሊ ዩክሬን ወራር ድሕሪ ምፍፃማ ክልጥኤን ሃገራት ክሳብ ሕጂ ኣብ ደቕ ዝበለ ኩናት ተፀሚደን ኣለዋ። ጀርመን ናብ ዩክሬን ሰዶ ዝነበረት ሓገዝ ብፍርቂ ከተጉድሎ ዝቐረበ እማመ ትማል ሮበዕ ብመንግስቲ ጀርመን ብወግዒ ጸዲቑሎም። ፕሬዚደንት ጆ ባይደን ካብ ውድድር ክእለ ብጸለውቲ ፖለቲከኛታት ዝቐርብ ዘሎ ጻውዒት ይሕይል ኣሎም። ኣብ ሰልፊ ዲሞክራስ ሓደ ካብቶም ኣዝዮም ፍሉጣት ጸለውቲ ፖለቲከኛታት ዝኾነ ኣዳም ቺፍ ጆ ባይደን እታ ሽግ ናብ ካልእ ሰብ ትራምፕ ክወዳደር ዝኽእል ክረክብ ኣፀዊዑም። ሽፋ ባል ኮንግረስ ኣሜሪካ ኮይኑ ኣብ ሕዳር ኣብ ዝካየድ ምርጫ ሰነት ንምዃን ክወዳደር ኣዳም ቺፍ ኣብ መግለፂ እዩ። ጆ ባይደን ኣብ ታሪክ ኣሜሪካ ሓደ ካብቶም ዓበይቲ ለውጥታትን ጽልዋን ዝገበረ ሰብ ራእይ መራሕቲ እዩ። ድሕሪ ምባል ተሪፍዎ ዘሎ ክብሪ ንክዓቅብ ካልእ ኣባል ዲሞክራት ንፕረዚደንትነት ክወዳደር ክፈቅድ ኣለዎ ኢሉ ኣዳም ስዒቡ ሃገር ናብ ቀራና መገዲያ ዘላ ትራምፕ ንፕረዚደንት ኮይኑ እንተደኣ ተመሪጹ ከዓ ዓይነት ዲሞክራሲ ኣብ ምልክት ሕቶ ክኣቲ በዚ ዘሎ ጆ ባይደን ንትራምፕ ክስዕሮ እዩ ዝብል ግምት የብለይን ኢሉሎ። ንሱ ሰልፊ ዲሞክራሲ ኣብ መጀመርያ ናሓሰ ጆ ባይደን ወካል ሰልፊ ኮይኑ ንፕረዚደንትነት ክወዳደር ብወግዒ ክእውጅ ምዃኑ ድሕሪ ምሕባር ነዚ ተዛሪቦም። ጆ ባይደን በቲ ምስ ትራምፕ ዝገበሮ ቐጥታዊ ክትዕ ዘረኣየ ድኹም ብቕዓት ዘለዎ ጥዕናዊ ፀገማትን ኣብ ግምት ብምእታው ብዙሓት ኣብቲ ዝመፅእ ዘሎ ምርጫ ብካልእ ሰብ ክትከየም ዝጠልቡ ብዘይ ካቶም ኣውሽ ሰልፊ ኮይኖም ሕፁይ ናይ ምምራፅ ስልጣን ዘለዎም ሰባት ካብ ኣባላት ሰልፊ ዲሞክራሲ እውን ልዑል 2 ሲሶ ወዲ 81 ዓመት ኮይኑ ዘሎ ጆ ባይደን ብካልእ ክትከየም ዝደልዩ። ጆ ባይደን ክሳብ ሕጂ ንሱ ክወዳደር ምዃኑ እዩ ኣብ መድረታቱ ዝስምዑ ዘሎም። ኣብ ጥቕሚ 4 ሰሙን ኣብ ሲኤንኤን ብቐጥታ ዝተመሓላለፈ ምስ ትራምፕ ዝተኻየደ ክትዕ ግን ትራምፕ ላዕለዋይ ኢድ ከም ዝነበሮ ጆ ባይደን እውን ተኣሚን እዩ። ብዘይካዚ ጆ ባይደን ኣብ ዝሓለፈ ቀዳመ ሰንበት ምስ ላዕለዎት ኣባላት ዲሞክራሲ ዝተፈተኖ ልዝብ ንቕዓት ከም ዝተረኣዩ ማዕከናት ዜና ሓቢረን እየን። ኣብቲ ኣኼባ ዝተሳተፉ ኣባላት ዲሞክራት ሳብ ዝሃብዎ ሓበሬታ ጆ ባይደን ዝያዳ ኣብ ነብሰ ምክልኻል ዝተሃበ መልሲ ይህብ ስለ ዝነበረ ሕጉሳት ከም ዘይነበሩ ይገልጹ። ኣብ ኮሎራዶ ኣባል ዲሞክራት ዝኾነ ጃሶን ክሮው ምስ ሲቢኤስ ኣብ ዝገበሮ ቃለ ምሕተት እውን ኣብ ዲሞክራት መሰረታዊ ለውጥ እንተዘይተገይሩ ክነሳዓሪና ኢሉሎም። ኣብ ሃገረ ዩጋንዳ ብዘይ ሕጋዊ መገዲ ብናእሽቱ ንጥፈታት ንግዲ ተዋፊሮም ጸኒሖም ዝተባሃሉ 150 ኤርትራውያን ኣብ ትሕቲ ቀይዳኣት እዮም። ዋብ ቓል ሚኒስትሪ ፍትሒ ሳይሞን መንዲ ብ15 ሓምለ ንማዕከናት ዜናት ሃገር ኣብ ዝሃቦ መግለፂ ኣብ ዩጋንዳ ዝነበሩ ወጣተኛታት ብዘይ ሕጋዊ መገዲ ብናእሽቱ ንግዳዊ ንጥፈታት ተዋፊሮም ስለ ዝጸንሖም ክምርመሩን ክጻረዩን እዮም ምባል ከም ዝተኣስሩ ተገሊጹ ዘሎ። ኣብ ከባቢ ካሳንጋ ጋባን ብማይ ዝቕፀሩ ዘይሕጋውያን ወፃእተኛታት ኣብ ዘይሕጋዊ ንጥፈታት ንግዲ ተዋፊሮም ምህላዎም ንፈልጥ ኢና ዝበለት ውሃቢ ቓል ተጀሚሩ ዘሎ ምእሳር ክቕፅል ምዃኑ ጠንቂቖም። መብዛሕትኦም ተኣሲሮም ዘለዉ ንኣሽ ድኳናት ብምኽፋት ኣብ ከም እንዳ መሻጢት ቀምቃማይ መሸጣ መመላክዕ ወይ ሜክኣፕ ሓራጅ እንዳ ኢንተርነትን ካልእን ንጥፈታት ተዋፊሮም ክሰርሑ ጸኒሖም። ኣብ ርእሲ ዝብቲ ከባቢ ዝርከባ ዩኒቨርስታት ኣብያተ ትምህርቲ ኣብ ኣመንዝራነት ዝተዋፈሩ ወፃእተኛታት ከም ዘለውን ገለ ካብኦም ስደተኛታት ምዃኑ ውሃብ ቓል ሚኒስትሪ ውሽጣዊ ጉዳያት ዩጋንዳ ሳይሞን መንዴ ጠቒሶም። ኣብ ዩጋንዳ ልዕሊ 25,000 ዝግመቱ ኤርትራውያን ዝነብሩ ክኾኑ ከሎ መብዛሕትኦም ናብ ሳልሳይ ሃገር ንምስጋር ዝፅበዩ እኳ እንተኾኑ መብዛሕትኦም ኣብ ዓበይትን ንኣሽን ንግዳዊ ንጥፈታት ተዋፊሮም እዮም ሂወቶም ዝመርሑ ይብል ك
በርካታ ሀገር ዝወፀ ዜናም